ጎስ ብስራት ነፍቀርት ፌል ክልተ ኹነት ኣብ ሓደ ህመት ዘርእስታ ኣብ ሓቂ ዝተመርኮሰት ፊልም ኣብ ቀረባ እዋን ኣብ እዝኒ ሰማዕተይ ክትበፅሕ ምዃና ብሓጎስ ከነበስረኩም ይፈጡ። ክልተ ኹነት ኣብ ሓደ ህመት ናይ ውላድ ገሊ ፀገም ኣጋጥሞፍቅሪ ዶ ወይስ ውላድ? እቶም ፍቕሪ ብውላድ እንክፋታተን ሬድዋን ብፍየሪ እንክህደን ክትፈልጢ ውላድ ዝህብን ዝኽእልን ሓደ ፈጣሪ ጥራሕ ስለቲ ፅቡቕ ዘረባኻ ግን ይቐኒለ ትኸይዳለኻ ሓያት ብኣደ ሬድዋን ክትህደድን ክትከላበትን ሓዳር ድዩ ክብተን ወይስ ፍቕሪ ይኽዕወ? ክልተ ኹነት ኣብ ሓደ ህመት ደቆም ኣብሂሮም ንዓና ደንኪሮም ወዲስዎ ምኳንካይ እዛ ኣብ ነርወይ ማለት ኣብ ከተማ በርገን ዝተሰርሐት ሓዳስ ፊልም ነቶም ኣብ ገዛ ዓዶም ሓንቂቆም ክነብሩ ዝግብኦም ደቂ ስዋትን ኣማፃፃናን ህላወናን እቲ ድህስስ ምኳና እውን ብሓጎስ ከነበስረኩም ንፈጡ። ክልተ ኹነት ኣብ ሓደ ህመት ደረስቲ እሙን ዓብደርቃድርን ስዒድ ሳልሕን ዳይሬክተር ስዒድ ሳልሕ ተሓጋጋዚ ዳይሬክተር እሙን ዓብደርቃድር መናጀር እሙን ዓብደርቃድር ብልፅቲ ፊልሚ 2021 ምስቶም ብሉፃት ተዋሳእቲ ክልተ ኹነት ኣብ ሓደ ህመት ዝኸበርኩምን ዝኸበርክንን ኣፍቀርቲ ስነ ጥበብ ሸር ሳብስክራይብ ብምግባር ምራልኩምን ምትብባዕኩምን ከይፍለየና ብትሕትና ክንላበወኩም ንፈቱ። ክልተ ኹነት ኣብ ሓደ ህመት